ሰላም ዝኸበርኩም ተኸታተልትና፣ ደጊመ ተመሊሰኩም ኣለኹ ምስዞም ምቁራት ጽቡቓትን ኣሕዋተይ። ቀቁሩብተይ ዕላልን ምዝናይን ካባና ናባና ትብል ኣርእስቲ ጌርና ኣለና። እንቋዕ ደሓን መጻኹም። እንቋዕ ደሓን ጸናሕኪ። እንቋዕ ደሓን ጸናሕኪ። ከመይ ኣሎ በዓል ሓድሽ ዓመትን ልደትን፣ ከመይ ተሕልፎ ኣለኹም? ብጣዕሚ ጽቡቕ። ብጣዕሚ ጽቡቕ። ብጣዕሚ ጽቡቕ። ርሑስ ሓድሽ ዓመትን በዓል ልደትን። ዕድመ ኣኽቢርኩም ናብዚ ምምጻእኩም ከኣ ኣዝየ ዘመስግነኩም። ንሕና እውን ብጣዕሚ ኢና ነመስግነኪ። Thank you። ሓራይ በሉ። ሎማዓንቲ እንዳተጻወትና እንዳሰሓቕና ካባና ናባና ትብል ኣርእስቲ እየ ሂበያ ዘለኹ። ካባና ናባና ማለት እዩ፣ ርዱእ ነገር እዩ። ካባና ናባና ማለት እዩ። ካብ ሃርሞኒስ ናብ ሃርሞኒ። ናብ ሃርሞኒ። ኦኬ። ከመይ ጽቡቕ ኣርእስቲ ዶ ረኺበላ? ጽቡቕ ኣርእስቲ። ሓራይ በሉ፣ ናብ ሕቶና ክንኣቱ ኢና። ብመን ክጅምር? ዝመረጽኪ። ብንያት ተጀመርኩ ከመይ ትብሉ? ጽቡቕ፣ ኣነ እውን ንሱ ሓይሽ ይብል። ገዲም ተጋዳላይ። ዝበሎ ደሓን። ንያት ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኪ ሰሉ። ርሑስ ሓድሽ ዓመት። የሕቢሩ። ምስ ኩሎም ፋሚላኻ። የቐንየለይ። እሺ ንያት ሓወይ። ንያት መን እዩ? እወይ፣ ሃንደበት። ያ፣ ሃንደበት ኮነካ ምሽ? ሃንደበት ሕቶይ። እወ፣ ሃንደበት ወዲቅክኒ። ዝተሓተትክዎ ክምልስ ስለ ዝመጸኹ ናይ ግድን ክምልስ እየ ማለት እዩ። እወ። ብዘይ ኣተሓባብኣ። ብዘይ ኣተሓባብኣ። ኣብዚ ኣተሓባብኣ ዘይብልና። ጽቡቕ። እሺ ዶ? ገለ ቁሩብ ምሕባእ ስላ ከፍሽለኩም። ደሓን፣ ወላ ፍሽልና ኣነስ ቆቁርብ ክሓልፍ ናስ እየ። ከፍሽለኩም እየ። ዝሕባእ እውን የብልናን እዩ። ኣጆኹም፣ ኩሉ ግልጺ። ኣነ ስለ ዝፈልጦም ከፍሽሎም እኽእል እየ። ኣተሓባብኣ ዘይብላ። ሕራይ። የቐንየለይ መጀመርያ ነዚ ዕድል ዝሃብክኒ። ነዞም ኣሕዋተይ ከኣ የቐንየለይ ኣቐዲሞም ንዓይ ዕድል ስለ ዝሃቡኒ። ጸገም የብሉን። ስመይ ንያት ሚካኤል እየ ዝበሃል። ካብ ኣቦይ ሚካኤል ምሕረትኣብ፣ ካብ ኣደይ ከኣ ኤልሳ ጉዕሽ ተወሊደ። ቦታ ተወሊድካ? እወ፣ ዝተወለድኩሉ ቦታ ኣብ ዓዲ ቀይሕ ተወሊደ። ብድሕሪኡ ኣብ ኣስመራ ከኣ ዓብየ ማለት እዩ። እስከ ኪዳነ መን እዩ? ሃንደበት እኮ ኣይኮነትን፣ ተዳልየ ጸኒሐ ንዓይ። ቀዲምካኒ ከይደግሞ፣ ከምዚ ፓፓጋሎ ከይደግሞ ክጥንቀቕ እየ፣ ስለ ዘመሳስሉና። ኣነ ስመይ ኪዳነ ይበሃል። ኪዳነ መን? ካብ ኣቦይ ተስፋማርያም ሃይለሚካኤል፣ ካብ ኣደይ ከኣ ትንሳኤ ሃብተማርያም ተወሊደ። ኣብ በራቒት ዓባይ ዝበሃል ዓዲ ተወሊደ። ባይዘወይ ንዓይ ክልተ ስድራ ከም ዘለውኒ ዝሓስብ፣ ምኽንያቱ ኣቦይን ኣደይን፣ ብድሕሪኡ ከኣ ብንእሽተይ ከለኹ፣ ካብ ወዲ 13 ዓመት ከለኹ፣ ኣብ ማሕበር ካፑቺኒ ዝበሃሉ፣ ትፈልጥዎም እንተኾይንኩም፣ ኣብ ሃይ ስኩል ኣብ መንደፈራ፣ ብድሕሪኡ ከኣ ኣብ ኣስመራ ናይ ትምህርቲ ፍልስፍናን ቲዮሎጂን ኣብኡ ተማሂረ፣ ኣብ ካቴድራል ማለት እዩ። ካቴድራል ኩላና ስለ ንፈልጥ ብዙሕ መግለጺ የድልየናን። ኣብኣ ከም ወዳ 7 ዓመት ብትምህርቲ ክነቅሕን ክስልጥንን ስለ ዝሓገዘትኒ፣ እሶም ከኣ ንዓይ፣ ማሕበር ካፑቺኖ ከኣ ካልኣይቲ ወለደይ ኢለ እየ ዝሓስቦም። ምኽንያቱ ብኹሉ ካብቲ ወለደይ ክገብሩለይ ዝኽእሉ ንላዕሊ ገይራ ሓብሒባ ስለ ዘዕበየትኒ፣ ጽቡቕ እንተለኒ ኮይኑ እውን ፍረ ወለደይን ፍረ ናይታ ማሕበርን ወይ ከኣ ናይ እዛ ዝብለኩም ዘለኹ ስለ ዝኾነ እየ ከይጠቐስኩ ክሓልፍ ዘይደለኹ። እሺ። Thank you። ሙና ሓፍተይ ከ? እስከ ሙና መን እያ? ደደደ ናባይ መጠረ? ኣለኪ። ኣለኒ። ኦኬ። ሙና ሓፍተይ ከ መን እያ? ተተረፈኒ። ሽመይ ሙና ይበሃል። ካብ ኣቦይ ሓሰን፣ ካብ ኣደይ ከኣ ሩማና ተወሊደ፣ ኣብ ኣስመራ ተወሊደ ዓብየ። ኣበይ ቦታ? ማጭሆት። ስደት ኮይነ ከኣ ኣብዚ መጺአ ኣለኹ። ክንደይ ክፍሊ በጺሕኪ ሙና ሓፍተይ? ኣብ ኤርትራ 12 ክፍሊ በጺሐ። ኣብ ማይ ነፍሒ ምስ ኣተኹ ግን ዜሮ ኣምጺአ ተሰጒገ ማለት እዩ። ኣብ ናይ ክሪስማስ ፈተና። ኣብዚ ኸኣ ገና ካልኣይ ደረጃ ጀሚረዮ፣ ኣብኡ ኸኣ ኣቋሪጸ ኣለኹ ስራሕ ምስ ጀመርኩ። ደጊምኪ ናብኡ ክትምለሲ ተስፋ ንገብር። ኣልኮምፒስ ዝነበረት ሕጂ ሃርሞኒ ዘላ፣ ብኸመይ ናብ ኣልኮምፒስ ክትሳተፍ ክኢልካ? እንታይ ጽልዋ ነይርካ ጋዜጠኛ ክትከውን? ኦኬ፣ የቐንየለይ። መጀመርያ በታ እንታይ ጽልዋ ነይርካ ተልክኒ ብኣ ክጅምር ደስ ይብለኒ። ብጣዕሚ እካ። ምኽንያቱ ኣነ ብጣዕሚ ንጋዜጠኝነት ይጽልዋ ነይርኒ እዩ። ካብ መጀመሪኡ እውን ናተይ ኣብቲ ምሽ ምስ ዓበኻሲ እንታይ ክኸውን እየ ወይ ከዓ ሰብ ክሓተካ ከሎ እንታይ ክትከውን ኢኻ ይብሉኻ እዮም። ሕጂ ብንእሽተይ ከለኹ ከምዚ ክኸውን እየ፣ ከምዚ ክኸውን እየ ይብል ነይረ ይኸውን ይኽእል። ኣብቲ ዕድመ ምሽ ከምዚ ክኸውን ኢልካ ኣብ ትውስነሉ ግን ኣነ ጆርናሊስት ናይ ምዃን መደብ እየ ሒዘ። ብኸምኡ ምኽንያት ከዓ ኣርት ትምህርቲ እየ ዝምሃር ነይረ ኣብ ኤርትራ። በቲ ኮይኑ በቲ ነጥቢ ረኸብኩን ማለት እዩ። ኣብ ሽወደን ምስ መጻኹ ግን እቲ ሕልሚ ገና ነይሩ እዩ። ኣብ ሽወደን መጽየ ብዛዕባ ከመይ ጌርካ ናብ ጋዜጠኝነት እትመሃር ንሰባት ሓቲተ ዘዕግብ መልሲ ረኸብኩን። ምኽንያቱ ምስቲ ሓድሽ ምዃንካ ኣይ ናይ ትምህርቲ ክትመርጽ ወይ ከዓ ካልእ ካልእ ንጹር ዝኾነ ሓበሬታ ዝበካ ሰብ ኣይትረክብን። ኣባይ ጥራይ ዘይኮነስ ብዙሓት ሰባት ነቲ ድሌታቶም ዘይረኸቦ ብዙሓት ኣለዉ። ስለዚ ኣነ ከዓ ሓደ ካብኣቶም ነቲ ዝነበረኒ ጽምኣት ከርእዮ ወይ ከዓ እቲ ትምህርቲ ብኡ ቀጺለ ኣብ ዝለዓለ ደረጃ ንኽበጽሕ ትምህርቲ በዚ ክትመሃር ኣለካ፣ ዝንዚ እንተጌርካ ኢኻ ክትዕወት ትኽእል ብዓውዲ ጋዜጠኝነት ዝብለኒ ሰብ ኣይረኸብኩን። በቲ ኮይኑ በቲ ግን ኣምላኽ ኩሉ ግዜ ነቲ ናትካ ሕልሚ እንተ ደኣ ክትበጽሖ ደሊኻዮ በየን የምጻልካ ንሱ ጥራይ ዝፈልጥ። በዚ ኮይኑ በቲ ምስ ጋዜጠኛ መሓሪ ብርሃም ብስራሕ ምኽንያት ተራኺብና ማለት እዩ። ብስራሕ ምኽንያት ተራኺብና ብዙሕ ተዘራሪብና። ብቕድሚኡ እውን ኣብ ቸርችና ብጋዜጠኝነት ይሰርሕ ነይረ ማለት እዩ፣ የገልግል ነይረ። ኣብኡ ዜናታት ነቕርብ፣ ገለገለ ሓደሽቲ ነገራት እውን ድምፂ እንዳመልኣኹ ይገብር ነይረ እየ። ብድሕሪኡ ነቲ ከምኡ ዝነበረ ሓደ ኣነስ ቁሩብ ይሰርሓሉ ነይረ ንምባል እየ። ብድሕሪኡ ንመሓሪ እውን ምስ ተራኸብና ብዙሕ ምስ ዕለልና እሞ ገለገለ ትምህርታት ኣሎ፣ ነቲ ትምህርታት ወሲድካ ክሕግዘካ እየ ኣነ። ጸገም ዝበሃል የለን ኢልኒ። ማለት ሓደ እቲ ናተይ ድሌት ርእይዎ፣ ከምኡ እውን ሕልመይ ኣምላኽ ክሳኹዓለይ ግዲ ደልይዎ ኮይኑ ምስ ምሑር ተራኺብና ከም ዝብለኪ ዘለኹ ከዓ ብዙሕ ኣብ ትምህርቲ ጀሚረ። ምስ ሙናይና ብሓባር ትምህርቲ ጀሚርና፣ ክልቴና ጥራይ ኢና ንምሃር ነርና። ተማሂርና ማለት ሲ ሓደ ድሌት ስለ ዝነበረ ክደፍኣሉ ከዓ ከም ዘለኒ ኩሎም ናይ ቀደም ኣልኮምፒስ ናይ ሕጂ ሃርሞኒ ንዓይ ብጣዕሚ እዮም ሓጊዞምኒ። እቲ ክገብሮ ዘለኒ እዝን ዝንግበር፣ እዝን ዝናጉድል፣ እዝን ዝንወስኽ እንዳበሉ፣ ከምኡ እውን ናይ ብሓቂ ከመስግኖም ዝደሊ ከዓ ንተኸታተልቲ ማለት ምስቲ መጀመርያ ምንባረይ ሽዑ ዝነበረ ንዓይ ተስፋ ንምሃብ ወይ ከዓ ንዓይ ኣጆኻ ዝብሉ ብዙሓት እዮም ነይሮም። ብኣንጻሩ ከዓ ነይሩ እዩ። ግን ኣነ ነቲ ኣጆኻ ዝብሉ ንዝነበሩ ብዙሓት ሰባት ናቶም ከዓ ብጣዕሚ እቲ ግብረ መልሲ ንዓይ ሓይሊ ኮይነኒ እዩ። ስለዚ ብኩሉ ነገር ተደጊፈ ናብቲ ራእየይ ተበጊሰ ኣለኹ። ሕጂ በዚ ኣጋጣሚ እዚ ራእየይ ኣይበጻሕኩን። ራእየይ ካሊእ ናተይ። ማለት በዚ ሒዘዮ ዘለኹ ናይ ጋዜጠኝነት ሲ ኣብ ካልእ ኣብቲ ዝለዓለ ቦታ ክርከብ እየ ዝደሊ። ገና ኣይጀመርኩን። ኣሜን። ገና ኣይጀመርኩን። ግን መበገሲ ዝኾነ ንብዙሓት ካብ ኩሎም ብፍላይ ንተኸታተልቲ ከመስግኖም እየ ዝደሊ። ብዙሕ እዮም ብድሕረይ ኮይኖም ኣጆኻ ገለ ብቴሌፎን ገለ ኣብቲ ኮመንት ይከታተሉ እየ ብኩሉ ነገር ማለት እዩ። ኣጆኻ ስለ ዝበሉኒ ከምዝን ከምዝን ኢለ ኣብ ኣልኮምፒስ ጀሚረ ማለት እዩ። ዘረባ ከየንውሕ። ብጣዕሚ ጽቡቕ። ቴንክ ዩ ናት ሓወይ። ኪዱን ሓወይ፣ ኣጀማምራኻ ኣልኮምፒስ ሕጂ ሃርሞኒ ዘላ ከመይ ነይሩ? ብኸመይ ጀሚርካ? ጋዜጠኛ ንክትከውን ድሌት ነይርካ ድዩ ዋላስ ብኸመይ እዩ? እታ መልሳ ውዝቢ እያ ትበሃል። እሺ። ማለት ኣብዚ እንታይ ግሎባል ኮንሳልት ዝበሃል ናይ ስቶዶክ ማሽኒን ዝበሃል ናይ ዝሰርሖ ስራሕ ደልየ ከይደ። ዛትስ ዋይ ወዝቢ ዝበልኳ ኣብኡ ምስ መዓል ካልድ ስለ ዝተረኸብኩ ግን ከም ስራሕ ደልዩ ዝኸደሲ እንታይ ክሰርሕ ትደሊ፣ እንታይ ዝምባል የለካ ገለ ዝመፀ። ኣነ ከዓ ኣጋጣሚ ከምዚ ናይ ኣርት ነገር ይፈታትን እየ። ስነ ጽሑፍ ከምዚ ግጥሚ መሳሊ እውን። ብዝኾነ ግን እታ ሸዓ ዝበልኩም ናይ ስነ ጽሑፍ ገለ እውን ፈታተንኩ ነይረ ምስ በልኮስ ከምዚ ፕላትፎርም ኣለና ኢሉኒ ካልድ ማለት እዩ። ናብዚ ዕድል እዚ መሳርሕቱ እውን ዮናታን እውን ከመስግኖ ደሊ ናብቲ ሓሳባት ምስ ካልድ ስለ ዘተሓዘኒ ብድሕሪኡ እሞ ከምዚ ክትገብር ትኽእል ዶ ኢሎምኒ። ዝነበረኒ ልማድ ነጊረ እዮም። ቅድሚ ሕጂ ኣብቲ ከም ዝበልኩኹም ናብኡ ምለስ ኣለኹ። ኣብቲ ናይ ማሕበር ካፑቺኒ እቲ መጽሔት ድምፃ መንግስቲ ከትበሃል መጽሔት ነይራትና። ኣርቤኛት ሬኙምቱም ትበሃል። ሶ ኣብኡ ቁሩብ ናይ ስነ ጽሑፍ ኣርቲክልስ ምጽሓፍ ገለ ዝንባለታት ስለ ዝነበረኒ ከምኡታት ክፍትን ይኽእል እየ ዝብል ሓሳባት ምስ በልኮ ከምዚ ፕላትፎርም ኣለና ኢልኒ። ንኸዓ እሞ ዘይፍትኖ ኢለዮ። እቲ ዕድል ከዓ ድሓር ንመሓሪ ደው ኢሉሉ፣ መሓሪ ደው ኢለዮ። መሓሪ ከዓ ኣብዚ ጽቡቕ ተቐቢሉ ሓሳባት ሂብኒ። ኣብዛ ማዕጾ ዝተቐበለኒ ንያት ሓወይ ከዓ ጽቡቕ ተቐቢሎምኒ። ነቲ ዕድል እውን ምስኦም ኮይነ ርእየዮ። እዋ፣ ተተሓሒዙ ስለ ዝኸይድ ዝንባለ ስነ ጽሑፍ ምስ ኣርት ይኽእሎ ኸውን እየ እውን ኢለ ኮርስ ኣሎ ምስ በለኒ ግን ነቲ ኮርስ ከዓ ወሲደዮ። ነቲ ኮርስ እውን ብጽምኣት እየ ተኸታቲለ። ጽቡቕ ከዓ ብፍላይ ጋዜጠኛ መሓሪ፣ ካልድ ከምኡ ብጣዕሚ ተገዲሶም ክስታይ ስለ ዝበሉና ኣነ ከዓ ተገዲሰ ተማሂረዮ። እቲ ዕድል እውን ተኸፊቱ ጸኒሕኒ ማለት እዩ። ብጣዕሚ። ሕጂ ዕድል ዋላ ዝንባለ ይሃልወካ ዕድል ተዘይረኺብካ እውን ክንደይ ኣሎ ሕጂ ከምዚ ይመስለኒ። እኳ ደኣ ብወዝቢ ጥራሕ ዘይኮነ ዝኣትወሲ ድላይ ዘለዎም ግን ከምዚ ናህና ዕድል ፕላትፎርም ስለ ዘይተፈጥረሎም ጥራሕ ምስ ታለንቶም ካባና ዝበልጹ ከም ዘለዉ ይህልዉ ኢለ ይኣምን ኣነ። ሕጂ ኣነ ግን ዕድለኛ ኮይነ ከምኡ ረኺበ። እዋ፣ ይኽኣላ ሓንሳብ እንዳጸበቕና ሓንሳብ እንዳሓመቕና ከዓ ንፈታትን ኣለና። ስለዚ ብኸምዚ እያ። ጽቡቕ ዕድል። ምን ሓፍተይ ከ ኣጀማምራ ኣልኮምፒስ ናብ ሃርሞኒ ዘሎ ብኸመይ ጀሚርክዮ? ኣነ መጀመርታ ዋላ ናብ ዝንባለ ናብ ጋዜጠኛ ገለመታት ከምኡታት ትበሃል ዋላ ሓደ ሓሳብ ኣይነበረንን። ኣጋጣሚ ኮይኑ ግን ምስ በዓል ካልድ ብዙሕ ግዜ እየ ድራኸብ፣ ንኩሎም ረኽቦም እየ። እቲ ዝሰርሕዎ ኩሉ ግዜ እየ ድሪኦም። እዚ ክሪኦም ወይ ክሰምዖም ዘኽኣለኒ ምኽንያት ከዓ ከጽንዕ ኢለ ስለ ዝኸይድ ናብኡ ትምህርቲ ብዙሕ ይግደስ ነይረ። ኣብኡ የጽንዕ ገለ ዳሕራይ በቲ ዝገብርዎ ዘለዉ ተመሲጠ ማለት እዩ። ደይኣቶ ኣነ ኸ ደይፍትኖ ብምባል እየ ኣትየዮ። ኣጋጣሚ ኮይኑ ምስ ንያት ተላሊና ኣብዚ ናይ መጀመርታ ትምህርቲ ብሓንሳብ ጀሚርናዮ። ጽቡቕ ነይሩ እቲ ትምህርቲ ብሓንሳብ ተማሂርና ገለ። ሽዑ ግን ኣብ ካሜራ ምስ በጻሕና ናይ ካሜራ ተኣሽሙላህኒ ፍርሒ ኣላትኒ። ወላ ለፍላፊት ይኹን ደኣ እምበር ካሜራ ምስ ረኣኹ ኩሉ ነገር እዩ ድዕጾ። ወላ ድሓሰብክዎ እንዲሓሰብክዎ ብምሉእ እየ ድገማጥሎ። ስለዚ ኸዓ ብኸምኡ ስጋዕ ድለማመድ ቀሰይ ኢለ ኢለ ቁርብተይ በብቁሩብ እንዳተለማመድኩ ብድሕሪት ማለት እዩ ጸኒሐ። ሕጂ ኸዓ ኣይጸናሕኩን ከዓ ሕጂ ቁሩብ ይወፅእ ኣለኹ። ንዓይ ጽቡቕ ኮይኑ ረኺበዮ። እንሻኣላህ ከዓ ንድሕሪ ሕጂ ካብዚ ንላዕሊ ጽቡቕ እንዳበርታዕኩ ክኸይድ ይብል ማለት እዩ። ጽቡቕ ዕድል። ዳክ። ታክ፣ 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 ታክ። ንያት ሓወይ። እዋ፣ ንዓይ ክትርኢ ከለኻ ሕቶታት ድዩ ዝፍልፍለኪ? ኣነ ክብለኩም ዝደሊ፣ እዚ ሽሻ እዚ ዝብላዕ ድስቲ ንዓኹም እዩ ተቐሪቡ ዘሎ። እዎ፣ እንዳበላዕና ኢና። እንዳበላዕኩም እንዳሰተኹም። ሕራይ። ኣይትፍርሕዎ ኢኹም። ሕራይ። ኣይትከፍሉን ኢኹም ከይጅኹም። ብዙሕ ተበሊዕና ብዙሕ ከይተሓትና። ወረ ንዓይ ዝተፍርሓኒ እያ ደላ፣ ኣነ መምስ ሓስክዋስ ኣይክፈለልኩም እዩ ደሓን። ሕቶ ይፍልፍል ኣሎ። ሕራይ ቀጽሊ። እንታይ ድዩ? ከምዚ ርኢ ገለ ከብለካ ከለኹ፣ ንያት ሓወይ ርኢ ክብለካ ከለኹስ ከምዚ በቃ ደስ ዝብልንስ ሕቶታት ይመጹለይ። እዋ፣ ጽቡቕ። ፍሽኽታ ከምዚ ትዕድመ ኢኻ ኻ ነቲ ሰብ። ይቐንየለይ። እዚኣ ቆቢዕ ተወፅእ። እዚኣ ቆቢዕ ተወፅእ። ኣልኮምፒስ 2 ዓመት ገይራ። ሕጂ ናብ ሃርሞኒ ንሰጋገር ኣላ። ከመይ ረኺብካያ? ብሓቂ፣ በዚ ኣጋጣሚ እዚ ንኻልድ፣ ንመሓሪ፣ ንኹሎም ኣብቲ ስራሕ ዝነጠፉ፣ ስቲል ዝነጥፉ ዘለዉ፣ እንኳዕ ሓጎሰኩም ይብሎም ማለት እዩ። ምናልባት ብደገ ኾንካ ክትዕዘቦ ቀሊል ይመስል ይኸውን። ናይ ብሓቂ። ኣብኡ ዝሓለፈ መስዋእቲ፣ ንዓይ እኮ ዓመትን ገለን ዓመት ገይሮም ጸኒሖምን እዮም። ዳርጋ ዓመት እዮም ምስኦም ከይደ ኣብቲ ኣልኮምፒስ ማለት እዩ። ንሃርሞኒ ሜድያ ንምጅማር ካብ መጀመርያ፣ እቲ ራእይ ክጅምር እንከሎ፣ ናትካ ትካል ንምግባር እዩ ነይሩ። ናይ በዓል ኻልድ፣ ናይ በዓል መሓሪ፣ ኩሎም እቶም ኣባላት ክጅምርዎ እንከለዉ ብኸምኡ እዩ ነይሩ እቲ ራእይ። ሕጂ ነቲ ራእይኦም ኣብዚ ሰዓት እዚ፣ ብፍላይ ከኣ ኣብ 2021፣ ሰዓቱ ኣኺሉ ከምዚ ኢልና ክንጽንብሎ ብሃርሞኒ ሜድያ ብጣዕሚ እንቋዕ ሓጎሰኩም ክብሎም ይፈቱ። ዝጸዓረ ይዕወት እዩ ክበሃል ብሓቂ እዩ። ብዙሕ ጻዕርታት እዮም ኣፍሲሶም። ብጉልበቶም፣ ብገንዘቦም፣ ብግዚኦም፣ ካልእ ትረፍሲ እቲ ግዚኦም ኣብዚ ዘፍሰስዎ ካብ ኣልኮምፒስ ናብ ሃርሞኒ ሜድያ፣ ብፍላይ ካብቲ ኣልኮምፒስ ከሎ ዝነበረ ዕዮታት ብግዜ ክትሪኦ ከለኻ፣ ብሰዓታትን ብግዜትን ክረአ ከሎ ብዙሕ ደሞዝ እዩ ከእትዉ ዝግብኦም። ሕሰብዮ ግን ራእይ ስለ ዝኾነ ራእይ ከቢድ እዩ። ነዚ ሓሊፎም ግዜታት ኣፍሲሶም ብዙሕ ነገር ኣብ ዓወት ምብጽሖም እንቋዕ ሓጎሰኩም እብሎም እፈቱ። ናብ ሕቶ ክምለስ፣ ኣነ ሓደ ካብኦም ኣብቲ ዓመት ምሉእ እየ ከይደ። ካብቲ ንነብሰይ እውን እንቋዕ ሓጎሰካ ክብላታ፣ መን እንቋዕ ሓጎሰካ ክብለኒ እዩ። እንቋዕ ሓጎሰኩም። እወ፣ ከምዚ ኢልና ዓመት ከይደ። ኣብቲ ውሽጢ ዓመት ቀሊል ጉዕዞ ኣይነበረን። ኣብቲ መጀመርያ ኣነን መሓርን ኔርና፣ ኣብ ድሕሪኡ ኸኣ ሳሚ ከምኡውን ራሄል ተሓዊሶምና፣ ጽቡቕ እቲ ተቓሊሉ ነይሩ። ብድሕሪኡ ብስራሕ ምኽንያት ካባና ምስ ተኣለዩ ኸኣ እቲ ስራሕ ናብ ዝነበሮ ተመሊሱ። ብድሕሪኡ ኸኣ ኣንበሳው መጺኡ፣ ቁሩብ ኣዕሪፍና ማለት እዩ። ሕጂ እቲ ስራሕ ክብድ ኢሉ ግን ከኣ ናብ ዓወት ስለ ዝነበረ ወላ ሓንቲ ብጽቡቕ ተዛዚሙ እዩ። ካብ ኣልኮምፒስ ናብ ሃርሞኒ ምስጋርና እቲ ዝዓበየ ሩፍታ እዩ። ንሕና ጥራይ ዘይኮነ ከኣ ሩፍ ንብል፣ ሓደ ካብቲ ናይ ገዛእ ርእስኻ ትግርኛ፣ ብቋንቋ ትግርኛ ተዛረብቲ ቋንቋ ትግርኛ ክንብል ከለና ኤርትራውያን ጥራይ ዘይኮነስ ብምሉእ ትግራዎት ኣለዉ፣ ኤርትራውያን ኣለዉ፣ ሽወደናውያን ኮይኖም ትግርኛ ዝሰምዑ ኣለዉ፣ ካልኦት ዜጋታት እውን ትግርኛ ዝሰምዑ ኣለዉ። ኩሉ ትግርኛ ዝሰምዕ ዘበለ ስለ ዝምልከቶ ካብ ዝዓቢ ነገር የለን። ብዝያዳ ዘሐጎሰኒ ወይ ከኣ ደስ ዝብለኒ ነገር ከኣ ኣብ ሽወደን ጥራይ ተሓጺሩ ዝነበረ ናብ ኤሮጳ ምሉእ፣ ራእይና ኣብ ንኤሮጳ ምሉእ ጥራይ እውን ኣይኮነን፣ ናብ ዓለም ምሉእ እዩ። ግን ቀስ ብቐስ ኢኻ ትዓቢ። ኣብ ሓንቲ ገዛ ድሕር ኔርካ ክልተ ገዛ ትብል፣ ሽዑ ኸኣ ሰለስተ ገዛ፣ ፋሚሊ እንዳኾንካ እንዳኾንካ ኸኣ ክሳዕ እቲ ፋሚሊ እንዳኾንካ እንዳስፋሕፋሕካዮ። ንሕና ኸኣ ከምኡ እዩ ማለት እዩ። ሕጂ ካብ ኣልኮምፒስ ትግርኛ ናብ ሃርሞኒ መጺና ኣለና። ኣብ ሃርሞኒ ኸኣ ካብ ሽወደን ዝነበረ ናብ ኤሮጳ ኮይኑ ኣሎ። ካብ ኤሮጳ ኸኣ ናብ ዓለም ምሉእ ክኸውን ተስፋ ይገብር። ከምዚ ኢሉ እዩ መጺኡ እቲ ናይ ኣልኮምፒስ ጉዕዞይ ማለት እዩ። ብጣዕሚ ጽቡቕ። ኦፍ ኮርስ ኣብዚ ሓፂር ግዜ ኢኻ ተሳቲፍካዮም፣ ግን ኣብዚ ሓፂር ግዜ እውን ኣልኮምፒስ ከመይ ነይራ፣ ሕጂ ሃርሞኒ ከመይ ኣሎ ትፈልጦ ኢኻ። ከመይ ትሪኦ ካብ ኣልኮምፒስ ናብ ሃርሞኒ ምስግጋር? ዋ፣ ጽቡቕ ምስግጋር እዩ። ካብ ሽርክነት ናይ ገዛእ ርእስኻ፣ ርእስኻ ምኽኣልሲ ዝመስሎ የለን። ከምቲ ሕልምኻ፣ ከምቲ ራእይኻ ክትጎይ ዘኽእለካ ኮይኑ ይስምዓኒ። ስለዚ ዓቢ ዓወት እዩ። ክረዲት ከኣ ነቶም ሓለፍቲ ማለት ብፍላይ መሓርን ካልድን። ኣነ እውን እዚ ንያትን ሙናን እውን ብተመክሮ ይኹን ብዝጸንሕዎ ሲ ብዙሕ ምዕባይ እዮም። ዝያዳ ንሶም ዝጸዓሩ። ኣነ እቲ መወዳእታ መጽየ ሕጂ ተስፋ እገብር ንቕድሚት ዝደፍእ ሰብ ክኸውን። ደሓር ነቲ ሕልሚ ከኣ በቲ ዘለዎም ራእይ ንሕና እውን ናህና ታለንት ከኣ ፍሉይ ናህና ታለንት ሓዊስና ንቕድሚት ከነብሎ ተስፋ እገብር። ጽቡቕ ዕድል። ሙና ሓፍተይ ከ እንታይ ትብሊ? ኣነ እውን ካብቲ ናቶም ራእይ ዝወጽእ ነገር የብለይን። ካብቲ ዝነበርናዮ ብሽርካ ሕጂ በይንና ርእስና ምኽኣልና ጽቡቕ ነገር እዩ እየ ዝብል። ማለት ድሌታትና ኣብ ደስ ዝበለና ሰዓት፣ ኣብ ደስ ዝበለና ቦታ ከድና ዝኾነ ነገር መደባት ክንሰርዕ ንኽእል ብምዃንና ሕጂ ጽቡቕ ነገር ኢለ ይሓስብ ማለት እዩ። ጽቡቕ። እሺ፣ ናብ ጀምር እስኪ ምናልባት። ኦ፣ ክጅምር እኽእል እየ። እዋ፣ ጀምር እስኪ። ኪዱን፣ ኣብ ኣልኮምፒስ ምስ ጀመርካ ካብ ሰብ ዝመጸካ ርእይቶ ይኹን ሓሳብ ከመይ ተቐቢልካዮ? ከመይ ከ ነይሩ? ዋ፣ እግዚኣብሔር ይመስገን ኣብታ መጀመርያስ ጽቡቕ ርእይቶ እዮም ሂቦምኒ። ካብዞም መሳርሕተይ ኣትሒዝካ ማለት እዩ። በጋጣሚ ኣትው ኢለያ፣ ጽቡቕ ነይሩ መስለኒ በሃላ እየ። ደሓር ከኣ ዋላ ኔጌቲቭ ርእይቶ ተሃለወ ንምዕበይኻ ስለ ዝኾነ ትጽበ እዩ። ቀንዲ ግን ምድላው ገይረ ኮይኑ ዝስምዓኒ፣ ማለት ናይ ስነ ኣእምሮ ምድላውስ ትገብር ኢኻ፣ ትጽበ እዩ። ኣብ ሜድያ እንድሕር ክትወጽእ ኮይንካ፣ ቅድሚ ሕጂ ናይ ሜድያ ምውጻእ ኣብ ካሜራ እውን ተመክሮ ኣይነበረን። መጀመርያ ኣብዚኣ እየ ማለት እዩ። ኩሉስ ኣብዚ እየ ተማሂረ ክበሃል ይከኣል። ስለዚ ጽቡቕ እዩ ነይሩ። ገለ እንተመጸ እውን ማለት ትጽበዮ ፊድባክ እዩ። ክልቲኡ ክትወስዶ ኣለካ። እንድሕር ናእዳ ትወስድ ኮይንካ ነቐፌታ ክትወስድ ስለ ዘለካ፣ ካብ ዝተጸበኽዎ ሓድሽ ነገር ረኺበ ክብል ኣይክእልን። ስለዚ ብጣዕሚ ጽቡቕ እዩ ነይሩ። ብሓፈሻ ኩሉ ጽቡቕ ነይሩ። እወ፣ እግዚኣብሔር ይመስገን ጽቡቕ ነይሩ። ሙኒየከ? ኣነ ካብ ሰብ ድመጸኪ ከመይ ተቐቢልክዮ? ከመይ ነይሩ? እስከ። እወ፣ ጽቡቕ እየ ክብሎ ዝኽእል እምበርከስ፣ እቲ ዘቕርቦ ዝነበርኩ ኣብ መጀመርታ ከምቲ ዝበልኩኺ ፍርሒ ኣለኒ። ምስ ካሜራ ብኩሉ ነገር ሕውስውስ ኢለ እየ ዘቕርብ ነይረ። ገሊኦም ይትረፍኪ ድብለካ ኣለዉ፣ ጽቡቕ ኣይኮነን ድብሉኻ ኣለዉ። ገሊኦም ከኣ ጽቡቕ ኣለኺ ቀጽልዮ ገለ ዝብለካ ኣሎ። ግን ንኹሉ ኣማዛዚንካ እስኻ ጥራሕ ክትብርትዕ ከም ደለካ እዩ። ወላ እቲ ግደፍዮ፣ ወላ እቲ ጸርፊ ገለሲ የበራትዓካ እዩ። ንምንታይ ደይኮንኩ ኢልካስ ክትቅጽል ትኽእል ኢኻ ማለት እዩ። ካብ እዚኦም ኣባላትና ምሳና ደቂ መሳርሕተይ ከኣ ጽቡቕ ተኣሽሙ ስለ የተባብዑኒ እዮም። ጽቡቕ ነገር ስለዚ ክቕጽሎስ ብዙሕ ይደፋፍኡኒ እዮም። ስለዚ ኣነ ከኣ ጽቡቕ ገይረ እየ ወሲደዮ ማለት እዩ። ሕራይ ናት ሓወይ ከነ፣ ካብ ሰብ ዝመጸካ፣ ከምዚ ዝበልክዎም ንዖም ካብ ሰብ ዝመጸካ ርእይቶ ሓሳብ ከመይ እዩ? እወ፣ ኣቐዲመ እኮ ኢለዮ ነይረ እንዴ፣ ጽቡቕ እዩ መጺኒ። ጽቡቕ ጥራይ ዘይኮነ ኸኣ ክልቲኡ ደሎ ጽቡቕ ኣሎ። ገለ ገለ ኸኣ፣ ገለ ወረ ከስሕቐኩምሲ፣ ዜና ከንብብ ክመጽእ ከለኹ እንታይ ይብለኒ፣ "ብኣታ ዝወደ ደይትኣልይዎ ኢኹም፣ ካበይ መጺኡ?" ሕጂ ከምዚታት እውን ነይሩ እዩ። ኣነ ግን እቲ ዘዕብየኒ ወይ ከዓ እቲ ንዓኻ ኢሎም ተገዲሶም ዝህቡኻ ሰባት ንዕኡ እንዳወሰድኩ እየ ከይደ። ግብረ መልሲ ካብ ሰባት ስጋ ሕጂ ጽቡቕ እዩ ዘሎ። በቲ ንሶም ዝህቡኒ ኸዓ ሓይሊ ኮይኑኒ እጎይ ኣለኹ ማለት እዩ። ብጣዕሚ ጽቡቕ። ሕጂ ድሓተኩም ሕቶታት እንካን ሃባን እያ። ሕትት ከብለኩም መልሲ ምልስ ተብሉለይ። ጠጠው ደይብላ። ናይ በዓል ሓዳር ዲኻ? በዓል ሓዳር። ቆልዓ ወሊድካ? እወ፣ ሽኮሪና ቆልዓ ኣላትኒ። ጽቡቕ። ሙናኸ፣ በዓልቲ ሓዳር ዲኺ? ነይ፣ ኣይኮንኩን። ኪዱን? ነይ ኣታ መልሲ፣ ሓዳር የብለይ። ክልቲኹም ሲንግል ኢኹም ማለት እዩ። ነይ፣ ኣነ መገዲ ኣለኹ፣ እሱ ግን ሲንግል ቀጽል እዩ ዘሎ። ቀጽል። ኣብ ቀረባ። 2020 ንዓኻ እንታይ እያ? እዋ፣ 2020 ደኣ ድንግርግር ዝበለት ዓመት እያ። ግን በቲ ዝኾነ ይኹን እውን ኣምላኽ ይመስገን። በርከ ብህይወት ዘለና ምትራፍና ጥራይሲ ሓደ እኹል እዩ ኢለ ይሓስብ። ምኽንያቱ ከማና መንእሰያት ብፍላይ ኣብዚ ገለ ኣብ ከባቢ ዘለናዮ ዞባ ተኾይኑ ኣብ ኲናት ብዙሓት ዝተርፍሉ ዘለዉ ከምዚ ከማይ እዩ። ኣነ ግን ብጸጋ ምትራፈይ ካልእ ብኮሮና ብዙሓት ሰባት ካባና ዝኸዱ ኣለዉ። ከምዚ ከማና መንእሰያት እውን ወለዶም ምሳኦም ከብዕሉ ዝግብኦም ዝሰኣንዎም ኣለዉ። እዚኣ ከይጠቐስኳ ክሓልፍ ዘይደሊ እውን መንእሰይ ኤርትራዊ ኣብዚ ሕጂ ዘጋጠመ ኣብዚ የሕዝነካ እዩ ኖ። ምንኣስና እንተዘይኮይኑ ወይ ክንዳና ክኸውን ኖ። ሕጂ ሕሰቦ፣ ከምዚ ዓይነት ብዙሕ ፍጻሜታት ተፈጺሙ ብጸጋ ኮይና ንሕና ከኣ ብራእይና ክንሓስብ ክርኢ ከለኹ እግዚኣብሔር ዝተመስገነ ይኹን። ብጣዕሚ ኢለ ክሓልፋ ካብዚ ዝበለጸ እዚ ኩሉ ሕማማት ከይዱልና ከኣ ዝበለጸ ዓመት ይምነ። ሙና ንዓኺ 2020 እንታይ እያ? 2020 ማራ መሰናኽል ዓይነት ዓመት እያ ነይራ። ካልእ ይትረፍ ካብ ትምህርቲ ተሰናኺለላ ማለት እዩ። በቲ ሓደ ኣብ ኣልኮምፒስ ማለት እዩ ጽቡቕ ማዕቢለላ። በታ ካልኣይ ከኣ ኣብ ትምህርቲ ማራ ዝሒለ ማለት እዩ። ከምቲ ዝነበርኩዎ ናይ ቀደም ኣይኮንኩን። ኣብ ገዛ ብኦንላይን ትምህርቲ ምስ ኮነ ዳርጋ ዛሕቲለ ማለት እዩ። ካብ ትምህርቲ ገዲፈ ሕጂ ኣብ ስራሕ እየ ዝርከብ። ግን በቲ ናይ ሕማም መጺኡ ዝነበረ እዚ ኮቪድ 19 ከኣ ብኡ ከኣ ጽቡቕ ኣይኮነን መቸም፣ ግን ደሓን ከኣ ሕጂ 2021 እንሻኣላህ ጽቡቕ ዓመት ክኾነና ይምነ ማለት እዩ። ንኹላትና። ንያት 2020 እንታይ ከ ንዓኻ? ኣቲ ኣቶ ንያት ደይ ትብሊ? ኣቶንያት እንታይ ኢና ከም 2020? ካብ ሕጂ ኣቶንያት እዮም ተቐይርኩም ዘለኹም። እዋ፣ ትኽክል። ኣቶንያት 2020 ንዓኹም እንታይ እያ? እዚ ኩሉ ግርማ ከማን ኣቶ ክዋዘ ኢለ። ክበሃል ኣለኩም። እዋ፣ 2020 መግለጺ የብለይን። ምኽንያቱ ክንሪኦ ዘይግባኣና ነገራት ዝረኣናላ ዓመት እያ። ናይ ብሓቂ። መንእሰያት፣ ዝገርም ነገር እንተ ደኣ ኣስተብሂልኩም፣ ብመራኸቢ ብዙሃን እንድሕር ትከታተሉ ኮንኩም፣ ዝበዝሑ መንእሰያት ዝሞቱላ ዓመት 2020 እያ። ብዝተፈላለየ ምኽንያት ማለት እዩ። ያ። ብዓብዩ ኸኣ ኮሮና ዝበሃል ሕማም፣ ዋላ እኳ 2019 ኣብቲ መወዳእታ ተጀመረ፣ ግን ብብዝሒ ሰብ ዝሃለቐሉ ብ2020 እዩ። ብዓብዩ ኸኣ ኣብቲ ናይ ዞባና ዘጋጠመ ኩነታት እውን ንባዕሉ ምሽ ከም ሰብ ዝስማዓካ እዩ። ክንደይ መንእሰያት እዮም ዝሃልቁ ዘለዉ። ስለዚ 2020 ኣነ ንሓንቲ ንኣምላኽ ክልምኖ ዝደሊ፣ ኣብ 2021፣ እዛ ዓመት እዚኣ ኣብ 2021 ጥራይ ዘይኮነስ ንዘለኣለም ክድገም ዘይደሊ ዓመት 2020 እያ። ኩሉ ሰብ ብኢኮኖሚ ድዩ፣ ብጥዕና ድዩ፣ ብብዙሕ ነገራት ዝተሃስየላ ዓመት እያ። ካልእ ትረፍሲ ሰብሲ ናብ ወጻኢ ሃገራት ከይዱ ስድርኡ ይርኢ ነይሩ። ኣብ 2021 ግን ዝረኣየ ሰብ የለን። ስለዚ እዛ ዓመት እዚኣ ክድገም ዘይደልያ ዓመት እየ። ሕማቕ እያ ነይራ። ናይ ብሓቂ። 2020 ንኹሉ ሰብ፣ ዓለም ሙሉእ ዘህለቐትን ከም ዝረኣኹሞ ኸኣ ኣስካሕካሒ ዝኾነት ዓመት እያ። እግዚኣብሔር ካብኡ ብምሕረቱ ይደግፈና። ኣሜን። ያ። እሞ ከመይ ትንቀሳቐሱ? ከመይ ደሓን ዲኹም? ከመይ ኣለኹም? ጽቡቕ ኣለና። ደሓን ኣለና፣ ጽቡቕ ኣለና። ስኩፋት ኣይትኹኑ፣ ውሰዱ፣ ብልዑ፣ ኣይትከፍሉን ኢኹም እኮ፣ ኣጆኹም። ነይ፣ እንድሕር መግቢ ሒዝኩም ገለስ ሒዛ ትዝሕሉ ኢኹም። ኣይዛረብን። ወይ ክዛረብ ኣለኒ ወይ ከዓ ክቆርጥም ኣለኒ። እሺ፣ ሓራይ። ድሕሪ ስቱድዮ ይኹነለይ። ኦኬ፣ እሺ፣ ሓራይ። ድሕሪ ስቱድዮ ደኣ መስትያት ክንፈተካ ኢና። ምስልኻ ከመይ ኢኹም? ሕማቕ። ኣነ ፈታትን እየ። ኣነ እውን ፈታትን እየ መስለኒ። ርግጸኛ ኮይነ ግን ንፉዕ እየ ክብል ኣይክእልን እየ። በቃ ደሓን እየ። ሓንቲ ሕቶ ክሓትት እየ። ምስላ ሓንቲ ክሓትት እየ። ኣራይ። ሽዑ ሓንቲ ሕቶ ብሰለስቲኹም እያ። ኣራይ። ኦኬ። ዝፈልጣ ክምልሳ እዩ። ኦኬ። ካልኣይቲ ሕቶ ክንሰግርና። ኣራይ። ከምኡ እንዳበልና ክንከይድና። ሒዝኪ ኣለኻ። ኣራይ። እስከ ነህ ብኣኻ ክጅምረ። ጽቡቕ። ዓሻ ዝተኸሎ ዳሽ ዘይፍቅሎ። ዘይነቕሎ፣ ዘይነቕሎ። ዓሻ ዝተኸሎ ዳሽ ዘይነቕሎ። እዋ፣ ለባም ዘይነቕሎ ዶ ደኣ ትኸውን? ያ። ለባም ዘይነቕሎ፣ ያው። ለባም ዘይነቕሎ። ሚኻ ንፉዕ፣ ሓደ ነጥቢ ወይ፣ ኣለካ። የቐንየለይ፣ ክብረት ሃበለይ እስኪ። ሓደ ነጥቢ እንታይ ሒዙ ባት ንያት። ሽልማት? ደሓን። ሕራይ። ንያት ሓደ ነጥቢ ሒዙ። ዳሕራይ ምስ ወዳእና ክኾነልካ እዩ ጆባ። ቆልዓ ጎይ እምበር እስከ ቀዲሙ ከይገብረካ ኪዱን። ኣቶ ንያት ተጠንቀቕ። ኪዱን። ኣበይ ኣለኻ ዳሽ ኣብዚ ኣለኹ ይብል። እስከ ታሕቶ ኣበይ ትክክል። ኣለኻ ዳሽ ኣብዚ ኣለኹ ይብል። ኣበይ ኣለኻ ከይበልዎስ ኣብዚ ኣለኹ ይብል። እንድዒ ኣበይ ኣለኻ ዳሽ ኣብዚ ኣለኹ ይብል። እዋ፣ ኣበይ ኣለኻ ዘይበልዎስ ወላ ኣብዚ ኣለኹ። ኢና። ኣዋ። ስለዚ ኣብ፣ ሓደ ከማይ ነገር ክነግረኩም። ኣዋ። ሕቶ ምምላስ ኣይፍቀድን። ኦኬ። ሕቶ ምምላስ ኣይፍቀድን እዩ። ኦኬ፣ ሕራይ። ኦልሬዲ መሊሳቶ እዋ። ግን ኣይፍቀድን። ኣነን ከማይ ኢለ ኣዳሚቓትለይ ክተዳሎ ኣላ። ሕጂ ኣነ ክነግረኩም። ኣበይ ኣለኻ ከይበለ። ኣበይ ኣለኻ ዘይበልዎስ ኣበይ ኣብዚ ኣለኹ ኣለኹ በለ። ደሓን መሊሱ እዩ። እዋ፣ ኣበይ ኣለኻ ከይበልዎስ ኣብዚ ኣለኹ በለ ኢለ ነይረ። ግን ደሓን ጽቡቕ የቐንየለካ። እዚ ምትሕግጋዝ ናይ ጉርብትና ኣይጸላእኹ። ንወላ ሓደ ሰብ ምሕጋዝ ኣይፍቀድን እዩ። እሺ። ነጥቢ ይጎድሎ ነቲ ዝሕግዝ። እዎ፣ ሓደ ነጥቢ እዚ ግን ኣይጎድለንን። ናባኺ እየ። ኦኬ። ሕራይ። ንመን ዳሽ መን ይመጻ? ንመን ትመጾስ መን ይመጻ? ኦ። ዋላ ደሓን እየ ግን ኢልክኒ ነርኪ። ሕማቕ ሓደ ነጥቢ ሒዝኩም ኣለኹም። ሓደ ነጥቢ ሙሉእ። ኣቶ ተቐሪብኩም ዲኹም? እወ፣ ድሉው ኣለኹ። ግን ኣፍሪሖምኒ እሺ፣ ኣለዉ ኣቶ። መወዳድርተይ። ካብ ዳሽ ክሳድ ምሓዝ። እዋ፣ እዚኣ ደኣ እሞ ሳማንታ ጓለይ ከማን ትፈልጣ። ካብ ጉይ መዓል ክሳድ ምሓዝ። ክልተ ነጥቢ። ዘዝቐለለ ባይታ ኣብዮ? ዓሻ ዳሽ ወዲ ሓሙታ፣ ወዲ ሓሙታ ወዳ ኣይመስላን። ዓሻ ዳሽ ወዲ ሓሙታ ወዳ ኣይመስላን። እዚኣስ ኣይፈልጣን እየ፣ ኣይመልሳ። ፈትኒ። ናባይ ከኣ? እዎ፣ ፈትኒ። ዓሻ ዳሽ ወዲ ሓሙታ ኣይመስላን። ፈትን። ዓሻ ሰብኣያስ ወዲ ሓሙታ ኣይመስላን? እታ ሕቶ እስኪ ድገምያ። ዓሻ ዳሽ ወዲ ሓሙታ ኣይመስላን። ዓሻ ዳሽ ከረደካ። ዓሻ ዳሽ ወዲ ሓሙታ ወዳ ኣይመስላን። ሕጂ ኣነጺርክለይ። ዓሻ ሰበይቲ ክትኮን ኣለዋ። ክትኮን ኣለዋ ድዩ ዋላ እንታይ? እዋ፣ ዓሻ ሰበይቲ። ዓሻ ሰበይቲ። ዓሻ ሰበይቲ ሲ ወዲ ሓሙታ ሲ ወዳ ኣይመስላን። ሰለስተ ነጥቢ ንያት። ኣሰይ። ወዲ ሓሙታስ ወዳ ኣይመስላን። ዓሻ ሰበይትስ ወዲ ሓሙታ ወዳ ኣይመስላን እዩ። ሻድሸይቲ። ካብ ጌጋ መለስትና ሓተት ንሰባበር። ናሙና እዩ። ነጥቢ መንጢል እዮም። ናሙና እዩ እኮ። ናባይ ዲኻ? ኦኬ። ናሙና እዩ። ናባኻ ድያ ናባይ? ኣነ እኮ ናቶም መልሲ እየ መሊሰ። ኦኬ፣ ናባኻ ድያ? እዋ። ከዋህልሎ ኣለኒ እዚ ነጥቢ። እዋ፣ ኣነ ከማን እኮ ሓንጊሮም ዳሽ ብእግረይ መፅየ ይብል። እዋ፣ ሓንጊሮም ዝወሰድዎ ብእግረይ መፅየ ይብል። ሓንጊሮም ዳሽ ብእግረይ መፅየ ይብል። እዋ፣ ሓንጊሮም ዘብፅሕዎ ብእግረይ መፅየ ይብል። ሓንጊሮም ዘብፅሕዎስ ብእግረይ መፅየ ኣታ ይብል። ዝኣቶ ምዃኑ መስኪሩ። ስማዕ እንደኒ፣ ምስላ ዳ ብጣዕሚ ኢኻ ንፉዕ ማለት ድዩ? ከመይ ድያ እዛ ጉዳይ ዳ? እስካ ምልስ። ምስላ ደስ ኣቕሊለልኩም እየ እቲ ሕቶታት። ናይ ሓደ ቀሊል ክኸውን ይኽእል ምናልባት፣ ወይ ከዓ እንድዒ ንበዓል ኪዱን ምልስዎ። ከመይ ኣቕሊለልኩም ንዓይ እየ ሕቶታት? እዚ ምስላ ቀሊል ጸኒሑ? ዝቐለልና ዶ ሓደ ካብ ኣርባዕተ? ብዝኾነ ኣብዚ ኣብ ጋዜጣ፣ ይቕሬታ፣ እቲ ኣብ መዓስ መዓልቲ ከም ትፍኖ ረሲዐ ኣለኹ። ግን ምስላ ብብዝሒ ኣብ ናይ ኤርትራ ድዩ? እዋ፣ ኣብ ጋዜጣ ሓዳስ ኤርትራ ይመጽእ ነይሩ። ቀዳም፣ ኣብ ናይ ዓርቢ፣ ኣብ ናይ ሓሙስ ድያ ኣብ ናይ ቀዳም? ርግጸኛ ኮይነ ክልተ ናይ ቀዳምን ዓርብን፣ ቀዳምን ርግጸኛ ኮይነ እዚኣ መዓልቲ ነይራ ክብል ኣይክእልን እየ። ኦኬ። ግን ኣሕሊፈየን ኣይፈልጥን እየ። እሱ ከምኡ ከዓ እቲ ብበዓል ጸጋብርሃን ጎይትኦም፣ ብቢንያም ፍስሓጽዮን፣ እዎ። ዝተፈላለየ፣ ቢንያም ፍስሓጽዮን ልቢ፣ ብጣዕሚ ንፉዕ ልቢ ዛንታ፣ ዘይዝክር፣ ዘይርስዖ ሰብ እዩ። እዎ፣ ልቢ ወለድ፣ ብጣዕሚ ናቱ እዎ፣ ሲ ልቢ ወለድ ዛንታታት ገለ ገለ ብብዝሒ ይጸሓፍ ነይሩ እሞ ንዑ ስለ ዘንብቦ ዝነበርኩ ምናልባት እሱ ሓጊዝኒ ክኸውን ይኽእል እዩ። ብጣዕሚ ንፉዕ ኢኻ። እዎ፣ ከመይ ኣለኹም? ጽቡቕ። ሕቶታት ዕላልና ጽቡቕ ኣሎ። ኣሎ። ጽቡቕ ኣሎ። ዝብል ኣሎ? ብጣዕሚ፣ ብጣዕሚ፣ ብጣዕሚ። ንያት፣ 2021 እንታይ ክተበርክት ኢኻ ወይ እንታይ ትጽበ ኣለኻ? እዋ፣ ጽቡቕቲ ሕቶ። እሺ። 2021፣ ቀዳማይ ነገር፣ ናይ ብሓቂ ናይ ለውጢ ዓመት ክትኮነልና ይምነ። ኩሉ ሰብ ናብቲ ንቡር ህይወቱ ተመሊሱ ስርሑ ክሰርሕ፣ ክመሃር፣ ክሰርሕ፣ ኩሉ ነገር ክገብር ማለት እዩ ይምነ። ምኽንያቱ ትምህርቲ ንባዕሉ ብዲስታንስ እዩ ዘሎ። ኣብ ገዝኡ ኮይኑ እዩ ሰብ ዝመሃር ዘሎ። እቲ ናይ ትምህርቲ ብእንግሊሽ ዶ ዋላ ላይፍ ስኩል ምሽ ኣሎ፣ ከሕልፎ ኣይክእሉን ኣለዉ ብሰዓት እዚ። ተምሃራይ ኮንካስ ኣብ ክላስ ክትመሃሮ ኢኻ ዝያዳ ደስ ዝብለካ። ምስቲ መምህር ብኣካል እንዳተራኸብካ ማለት እዩ። እዚ ንባዕሉ ናብ ንቡር ክምለስ፣ ብዙሕ ነገራት ኣብ 2020 ዝኸሰርናዮ ኣብ 2021 ክንከሓሶ ናተይ ምንዮት እዩ። በቃ፣ ሰናይ ዝኾነ ዓመት ክገብረልና ይምነ። ጽቡቕ ዕድል። ኪዱንከ 2021 ብኸመይ ኢኻ ክትቅበላ? እንታይ ደሎ መደብካ? እዋ፣ መደብካ እኳ ንዓኻ እንተገበርካ እዩ ዝያዳ ዘዕውተካ ዝበሃል ኣሎ፣ ግን ካብቲ ሓፈሻዊ፣ ካብቲ ትምኒትካስ እዋ። ከመይ ኣሎ? ወይ ከመይ ትጽበያ 2021? ኣብ ክልተ ሓሳብ ክጸምቋ ፍትነ። እታ ቀዳመይቲ ምስ ገዛእ ርእሰይ ጥቡቕ ዝኾነ ርክብ ክህልወኒ ይደሊ። ንነብሰይ ከሐጉሳ፣ ንነብሰይ ከኣ እቲ ደስ ዘበለ ንኻልእ ዘይኮነሲ ንነብሰይ ምስ ገዛእ ርእሰይ ጥቡቕ ዝኾነ ሌላ ክገብር፣ ከምኡ ገይረ ክሓልፋ ይምነ። ከም ካልእ ከኣ ጸጋታተይ እንዳቆጸርኩ ዝኸይድ መንእሰይ ክኸውን፣ ካብ ምምራር፣ ካብ ኩነታት ከከም ዘለዎ ይኹን፣ ዋላ ተስፋ ገብር ካብ ዘለናዮ ዝሓሸ ንኹላና ይምነ። ግን ንዝመጽእ ከኣ፣ ብቐንዱ ግን ከም ዝበልኩኺ፣ ብንእሽቶ ነገር በቲ ዝረኸብክዎ ዘበለ እንዳተሓጎስኩ ዝቕጽል እምበር፣ በቲ ከጋጥመኒ ዝኽእል ዕንቅፋታት ይኹን ኣብኡ ኣተኩሮይ ኣብቲ ኔጋቲቭ ዘጋጥም ዝኽእል ኣተኩሮ ዝህብ ዘይኮነስ ኣብቲ ጸጋታተይ እንዳቆጸርኩ ክኸደሉ ተስፋ ይገብር። ብኸምኡ ኢለ ይሓስብ ኣለኹ። Thank you። ሙናኸ 2021 ከመይ ኢኻ ክትቅበልያ? 2021 ኣነ እኮ ኩሉ ግዜ ኩሉ ሓድሽ መዓልቲ ሓድሽ ናታ ሓዳሽ እያ። ግን 2021 እንታይ ይብል፣ ካብቲ ዝነበረ ናይ ትምህርቲ ተሰናኺለ ነበርኩ። ትምህርተይ ጀሚረ ብግቡእ ኣብቲ ዝደለኽዎ ዕላማ ክበጽሕ ድብል ትምኒት ኣለኒ። ጻዕዳ እያ፣ ጻዕዳ ብጻዕዳ ሕብእ ብዘይሕብብእ፣ ሕብብእ ዘይብላና ተባሂልና ሕብእ ብዘይሕብብእ። እስከ ዘጋጠመካ ኣብ ህይወትካ ፍልይቲ ትብላ ከይትሓበልና። ክሓብእ ደልየ ዘይኮንኩስ ኣይመጸንን ሓቂ ንምዝራብ። ዝመጸካ ኣይኮነን እኮ። ኣብ ህይወትካ ስኒ ዘጋጥመካ ፍሉይ ነገር ኣሎ። ንርስዖ ኣይንክእልን ኢና። ዋይ፣ ሓቂ ዘረባ ኣይመጸትንን፣ ግን ንያት እሞ ከሕልፎ ገለ ሓሳብ ቤን መጺኻ? ሓንቲ ሕቶ ሓተካ። ንሽወደን ብምንታይ ጌርካ መጺኻ? ቤን መንገዲ? ሽወደን ኣነ እግዚኣብሔር ይመስገን ብዙሕ ዕድል ዘበልኩ እየ። ከምቲ ዝበልኩኺ፣ ዝበዝሕ መዕበያይ ምስ ናይ ኣብ ቤተ ክርስቲያን ከባቢ ስለ ዝዓበኹ፣ ሌጋል ኢኻ መጺኻ ናብ ጻዕዳ? እወ፣ ብሌጋል እየ መጺአ። ኦኬ፣ እሺ፣ በቃ። እያ። ፍሉይ ነገር ዘሕለፍካዮ ኣብ ኤርትራ ይኹን ኣብዚ ፍልይቲ ነገር የብልካን? እዋ፣ ናብ ትሓስብ በልኒ። ዕድለኛ ኮይነ፣ ምናልባት ከምዚ ዝዝክሮ ሜሞራብል ኮይኑ ዝተንከፈኒ ነገር የለን? እንድዒ ከምዚ ብሰናይ ጥራይ ዝሓለፈ ሰብ ኮይኑ ሳብ ዝስምዓኒ እየ ዝኸውን። ምኽንያቱ ብዙሕ ቻለንጅ ከም መንእሰያት ኣሕዋተይ ወይ ብባሕሪ ምምጻእ ወይ ብገለ ብዙሕ መከራ ኣይረኸበንን ኣሎ። ምናልባት ዶ ዝዝከረኒ ሜሞሪስ ኣይመጸንን። ይቕረታ፣ በቃ፣ ደሓን ንንየት ከሕልፋ እዚኣ። ንያት በል ሃበለይ። እስከ። ንያት ሓወይ ከ? ከይሓበእካ እስከ ፍልይቲ ዘጋጠመትካ ኣብ ህይወትካ? ክልተ ነገር እየን። ጠዋሊ፣ ክልቲኤን ክትዕለን ትኽእል ኢኻ። እቲ ሓንቲ ከማን ምሽ ኣሎ፣ ከይኽሲ ኢለ ገዲፈያ። ኣጆኻ፣ ኣብ ህይወተይ ሰለስተ፣ ኣብ ህይወተይ ብሰለስተ ነገር ንዓኻ ተሓጒሰ እንድሕር ማለት እዩ። ክትነግረና ዘሕብነካ ኮይኑ፣ ኣጆኻ። ብጣዕሚ፣ ንገረና። ቀዳመይቲ፣ ኣብ ኤርትራ ከለኹ፣ ሓሙሽተ ኣሕዋት ኢና። መበል ሻድሸይቲ፣ ማለት ኣርባዕተ ወዳት ነርና ኣብቲ ሰዓት እቲ። መበል ሓምሸይቲ ናህና ጓል መጽያ። ኣርያም ሽማ ሓፍትና ማለት እዩ። ክሳዕ ሽወደን መጽየ፣ እታ ካልኣይቲ ክሳዕ ዝነግረኩም ስጋዕ ሽዑ ቀዳመይቲ ነይራ እዛ ቦታ። ብድሕሪኣስ ተሓጒሰ ኣይፈልጥን። ምሽ ማዘር ጓል ምስ ኣምጸት እንታይ ሓሪሳ ገለ ኢልናስ ጓል ምስ ተባሃለ በቃ ስጋዕ ሕጂ ዘሐጉሰኒ ሓጎስ ማለት እዩ። ካልኣይቲ በይነይ ነይረ ሲንግል። ኣብዚ ዓዲ ሲንግል ኮይንካ ከቢድ እዩ። ዳርጋ ጸሊኤ ነይረ ብብዙሕ ነገር። ካልኣይቲ ምስ ረኸብኩ ኣብቲ ዕለተ መርዓይ ከኣ ብጣዕሚ ተሓጒሰ። እዚኣ ከኣ ኣብ ህይወተይ ዘይርስዓ እያ። ምሉእ ሓጎስ ይግበረልካ። ኣሜን። ብድሕሪኡ ከኣ ኣብ ሓዳር ኬድና እቲ ሓጎሰይ ገና ከይወዳእኩ ከኣ በኹሪ ጓለይ ምብኳረይ ከኣ፣ ጓለይ ዝደሊ ነይረ። ጓል ስለ ዝረኸብኩ ከኣ ብጣዕሚ ኣብ ህይወተይ ዘሐጉሰኒ። በዘን ሰለስተ ፍጻመታት ኣብ ህይወተይ ብጣዕሚ ሕጉስ እየ። ዕለተን ሰዓተን ናይ ሰለስቲኤን፣ ዓመተ ምህረቱ ኮለ ኣብ ርእሰይ ምዝጉብ እዩ። ኣይርስዐን። ደስ ዝብል ነገር እዩ። ደስ ዝብል ነገር እዩ። ክቡራት ተኸታተልትና፣ ከምዚ ትሪእዎ ዘለኹም ኢኹም፣ ምስዞም ኣሕዋተይ ዘሎ ጻንሖትና። ሕጂ መደብና ናብ ምዝዛሙ ስለ ዝኾነ፣ ናተይ ብሓድሽ ዓመት ክትብሎ፣ ክተመሓላልፎ ትደሊ ናይ ምስጋና መልእኽቲ ዕድል ክበካ። የቐንየለይ። ብመጀመርያ ንእግዚኣብሔር ኣምላኽ ክሳዕ እዛ ዕለት እዚኣ ኮፍ ኢልና፣ ኮፍ ኢለ ዘብጽሓኒ ክብርን ምስጋናን ንዑ ይኹን። ቀጺለ ንስድራ ቤተይ፣ ንብሙሉኦም ቤተሰብ፣ ኣስማት ክንጽውዕ ክንደክም ኢና። ንክብርቲ በዓልቲ ቤተይ ትሬዛ ተስፋጽዮን፣ ከምኡ እውን ንሳማንታ ጓለይ፣ ንብሙሉኦም ኣዕሩኽተይ፣ መሳርሕተይ፣ ከምኡ እውን ንኣባላት ሃርሞኒ ሜድያ፣ ንብሙሉኦም ፈለጥተይን ንብሙሉኡ ተኸታተሊናን ርሑስ በዓል ሓድሽ ዓመት እብል። ብፍላይ ከኣ ኣደይ ተበልኳ እውን ኣይቀለንን እዩ። ኣብ ቀጠር እትርከብ ግደይ ምሕረተኣብ ርሑስ በዓል ሓድሽ ዓመት ክብል ይፈቱ። ናተይ ንሕና እውን ርሑስ በዓል ልደትን ሓድሽ ዓመትን ክገብረልካ ምስ ኩሎም ስድራ ቤትካ ንምነየልካ። የቐንየለይ። እንኮላይ ንዓኺ። Thank you። ናይ ምስጋና መልእኽቲ ክተመሓላልፍ ዕድል ክበካ እየ። መጀመርያ ብከም ዝበልኩም ብጥዕና ስለ ዝጸናሕና እግዚኣብሔር ዝተመስገነ ይኹን። ኣሜን። ካልእ ንወለደይ ኣብዚ ብዓቕሚ ኣብዚ ዘብጽሑኒ ንሳቶም እዮም። ከም ዝበልኩም ከኣ እታ ካልኣይቲ ወለደይ ዝበልኩም ከኣ ኩሎም ማሕበር ካፕቺን ኣባላት ብምልኦም ከመስግኖም ይደሊ። ካልእ ንኣዲኦም ክብላ ዝኽእል መብራተይ ትበሃል ኣስመራ ኣለትኒ። ትምህርቲ ሳልሳይ ዓመት ራብዓይ ዓመትን ብብዙሕ ነገር ስለ ዝሓገዝ ኩሉ ግዜ ኣብ ልበይ ስለ ዘላ ከመስግና ይደሊ። ቀጺለ እውን ኣብዚ ዘለናዮ ፕላትፎርም ዕድል ስለ ዝሃቡና፣ ሓው ካልድን መሓሪ ኣብርሃምን እውን ከመስግኖም ይደሊ። ካልእ ልዕሊ ኩሉ እንታይ እየ ዝብል፣ ኣብ ዘለናዮ ጥዕና ሰላም ዘለዎ ክኾነልና፣ ብፍላይ ካብዛ ዓመት እዚኣ ግዳይ ናይዚ ኮሮና ዝኾኑ ብዝተፈላለየ ሞት ዝተፈልዩ ኣምላኽ ኣብ ዘለዎ ኣብ ሕቑፉ ክቕበሎም፣ ደሓር ነቶም ወለዶም ዝሰኣኑ፣ ፈተውቶም ዝሰኣኑ ኸኣ እግዚኣብሔር ብርትዕ ሂቡ ሰናይ ዘመን ዝኾነ ክፈጥረሎም እንዳተመነኹ፣ ሰናይ ትምኒተይ ዘይገለጽኩሎም ከኣ ከም ዝገለጽኩሎም እንዳሓሰብኩ፣ ርሑስ በዓል ንኹላትና ይምነ። የቐንየልና ኪዳነ ሓወይ፣ ንዓኻን ንስድራ ቤትካን ንፈተውትኻን ርሑስ በዓል ልደትን ሓድሽ ዓመትን ንምነየልካ። Thank you። ሙና ሓፍተይ፣ እንታይ ናይ ምስጋና ከም ናቶም ድዩ? ተመሓላልፊ፣ ከም ናይ ናቶም ምስጋና ድዩ ዋላስ ተመሓላልፊ ፍልይ ዝበለ ትደሊ? ኣለኒ ሕቶ? ደስ ዝበለኪ ናይ ምስጋና ተመሓላልፊ ትደሊ? ናይ ምስጋና ከመሓላልፎ ዝደሊ ንኩሎም ስድራ ቤተይ፣ ከምኡ እውን ብምሉኦም ኣባላት ብምሉኦም ኣልካምፒስ ነበር፣ ሕጂ ሃርሞኒ፣ እንኳዕ ኣብዚ ኣብቅዓኩም ክብል ደሊ። ብሓፈሻ ከዓ ተኸታተልቲ መደብና ብምሉኦም እንኳዕ ኣብዚ ሓድሽ ዓመት ኣብቅዓኩም፣ ርሑስ በዓል ልደትን ሓድሽ ዓመትን እንዳበልኩ። ሙና ሓፍተይ፣ ኣነ እውን ርሑስ በዓል ልደትን ሓድሽ ዓመትን ምስ ኩሎም ስድራ ቤትኪ ይምነየልኪ። ኦኬ፣ ሰላም ዝኸበርኩም ተኸታተልትና፣ ከምዚ ዝጸናሐ እዩ መደብና። ደጊመ ደጋጊመ ርሑስ በዓል ልደትን ሓድሽ ዓመትን ክብል ይደሊ። ኣብ ውሽጥን ኣብ ወጻእን ኣብ ኩሉ ትርከቡ ኤርትራውያን ርሑስ በዓል ልደትን ሓድሽ ዓመትን። ካብዚ ዘሎ ሕማም እግዚኣብሔር ብዓይኒ ምሕረቱ ጠሚቱ ምሕረት ንኹላትና ይኣዝዘልና፣ ንብምሉእ ህዝቢ ዓለም ማለት እዩ። ደጊመ ደጋጊመ ርሑስ ሓድሽ ዓመትን በዓል ልደትን። ንሃርሞኒ ሜድያ ከዓኒ ካብዚ ዘላቶ ንላዕሊ ሰሲና ንኽንሪኣ ናይ ኩላትኩም ደገፍ እሞ ካባኹም ንደልዮ ላይክ፣ ሳብስክራይብ፣ ሸር፣ ኮመንት እዩ እሞ ካባኹም ንደልዮ ኩሉ ነገር ኣይፈለየና። ርሑስ በዓል ልደትን ሓድሽ ዓመትን፣ ሰሰናዩ ብዘለኹሞ።